سلامات كمي تخونو كمي لهم لمون كم تلمودوز محراو ميديا أزارارو تزلو زعواتات كندرينا لهم معلتي زوجة ليو هاي الخريب ويلي ونتي بودا حباتا من يوم بدرون كنو حكم منا يلوم تهزو كنت حيسو غيد درونكم حيسكم نحو حاويرنا مساحتنا نقبلا عندي حركتكم نابو راسنا يسم دو داسات داس درون كنا الحلينا بود خدكم مخيتم اللوسو مع الدالول مع البرحلة مالتي انتي سم بقوتاتم بدلمدن يهزب عادي ቴክኒካል ችግር ነው አየራል ይልማን ጠይቁት ድንበር አካባቢ ወደቀው ድሮን ምን ሆኖ ነው በል ሐጂ ኢብራሂም ለመምታት ሄደ ነው እሺ ቤተሰብ እስቲ ከማፈት ቪዲዮ ከሆነና በናይ ስታሊን ገብረስላሴ ክንጀምር ነው አየራል ይልማን ጠይቁት እስቲ ድንበር አካባቢ ወደቀው ድሮን ምን ሆኖ ነው በሉት ቴክኒካል ነው ሐጂ ኢብራሂም ለመምታት ሄደ ነው ድንበር አፋር ድንበር ወደ ማዶ አታቆም ጆሎኬት አታረገው ድንበሩ አታቆም የኢትዮጵያና የኤርትራ ድንበር በአፋር በኩል አካባቢ እንደሆነ አታቆም ድንበሩ አታቆም ጂፒኤስ የላትም ድሮኗ እና ሐጂ ኢብራሂም ፍለጋ ነው ሄደችው ያቺ ድሮን ቴክኒካል ነው አይደለም የወደቀችው ቴክኒካል ነው ቄሱም ዝም ምንም ዝም ነው የሚባለው ዝም ያም ዝም ሲሳይ አገና ይሄን ሊያወራ አይችልም መረጃ ስለሌለው እንዳይመስላችሁ እና ኢልማ መራሳ ያው ጠፋችሁ አድራሻው ጠፋኮ እንደሚሉ እርግጠኛ ለአብይ ሪፖርት እንደሚያደርጉለት እና እንደዛ ነው ነገሩ ያለው ሁኔታ እንደዛ ነው ብዙ ነገሮች አሉ የማይነገሩ ብዬ ነው እነሱ ራሳቸው ያው በቅሎ የጠፋበት ነው በቅሎ የሚፈልገው ወይ ፍየል የጠፋበት ነው ፍየል ጠፋብኝ ብሎ ኮምፕሌን የሚያደርገውና ወይ ተሰረቀብኝ ምናምን የሚለው ወይ ሽፍታ አረዳት ፍየሌን አረዳብኝ ምናምን ብሎ ኮምፕሌን የሚያደርገው ባለ ፍየሉ ነው የራሱ ጉዳይ ነው ራስ ማውራት አለበት ሌላ ለጠቅላላ እውቀት ነው የተናገርኩት መረጃ ነው ሌላ ጊዜ ቢሆን አንድ ቀን ይተነተናል አሁንም ያልኩት እሺ ቤተሰብ ከምትሰማው አህመድ መስልናይ ስታሊን ገብረስላሴ ዘለኩም ሐሳቡን ኣብ ኮመንት ክትቱ ትኽእሉም እዚ ለቤተሰብ እስቲ ናፍቲ ዝቕፅል መደበይ ኮስዶክ መስጉን ኣወል ሰዒድ ምስ ሃይለ ደደቢት ዝገብሮ ጻኒሕትኒ ተኸታተልና ንመለስ እሺ بيخاني جرافين دايما فلكات ما تقولوا معلت انت عينيرو كاب كمالي نابلو معلتي زوجح عب خوابيتات ناي بادا جلو معلت باداين هذا لنا تنبلا باداي زكايد زلو شكي وزبطات كالتاي سراويت اوغوغومو زركوبو متخابي دلو زناي سمدو مدى وردا دالولن برحلن مالتي እሺ ወደኻኒ አውተሳቲ ሁሉ ተዝቢ እዚ እንት ዝመተይ ከማለና ብሎም ዘውጋህ ምፍራህ ይሓዲሩ እንድሕር ናብ ዝጥምዶ መደብ ከድኩም ድሮን ከነ ልዕሊና ከም ዝንገብረኩም ኢና ድብል ተጋበ ልዩ ሃይል ከቢቦ እዩ ነቲ ቦታ ኦኬ አቤካሎ ከቢቦሞ ነዚህ ፈንቲሹ ህዝቢ ዝተፈላለየ ቦታታት ይመጽ ዝተፈላለዩ ቦታታት መጥዩ አብዳሱ ኢሉሎ ዋው እሺ ተረዲካ አው ዛዕበ መልእክት ዝሓለፈ እንታይ ነይሩ መስለካ ምስሓው ህዝቢ ትግራይ ደው ክንብል ኣለና ምስሓው ህዝቢ ዓፋር ደው ክንብል ኣለና ናይ ባሕሪ ሕቶ ይኮነን ሕቶ ናይ አብይ አሕመድ ዝብል زيادة نحنا بكل تكرم يبلان تقرأي كراوي تقرأي كرم يبلون سلز بعفار ببمول وجن سلز سي وجن تحابيرو ابني تتحيزو سلاموي معبلي على إيلو دلو زي نهزمه معبلي وهايله قليل من على كونن بقوموتات بقلمله فناتي سوزمته هزبي وعزداسو إيلو دلو عزيو زجرم عزيو التاريخ كتحفظه بقودايو زلو الذي اتحدكم أجاو هو يقوم كم تقولوا حلفوه كم تقالف سلوم زمزانا حاج إبراهيم كراخ ركعي حجي اتزبع بسنبلي دلو بدق عوتين حجي دراخ بكار الله نعخمبر بعاتهم بجل بحلي ناي اقوقمو خي تلفة ارتي داس تزبي سنبلي حلف الله مالتي واو حزي تحيسو نتناي فلي حيلي ناي عفار مكلاكيا ناي إثيوبيا زغلو خلكلا نتغورلو ندهالو تحيسو زمص حزبي عفاريو تصوم دو زكايدو زلت يقاتل بنزل
بسنة سرعت كان زدول قا ورداتنا يدالو لنبرحلن عزيز حدثات يزنقرك كذلو كابو الربت مالونا اللو لك الله حجي كان زوتاتات زي كابون متمالك حيزو وسواسات يغني عندي حركتكم نابو رابطنايكم دوداسات دراس درون كان العلينا بود خودكم وخيتم اللوسو بالمفرحات خيت رفعينيرو أتهزب كان لك الله بليو هاي اللي تخبيبو بعد انتايز بعض زوتاتناكم مع الدالول مع البرحلة مالتي اوكي انتي سوم بزوتاتن بقلمدن يهزب عادي واو ህዝብ መሲሁን አለብዙ ይልሎ ህዝብ እንታይ ዝገብርዎም ዝቁሉ ቅምሪና ህዝብ ድምፁ ስሚዕሎ ህዝብ ሰላማዊ ህዝቢ እዩ ጻዕዳ ባንዴራ ሒዙ ዝመፀ ህዝቢ እዩ ሓውና ህዝቢ ትግራይ ክህረም ኣይነፍቀደን ሓውና ህዝቢ ዓፋር መናሃርያ ናይ ኣብይ ኣሕመድ ክኸውን ኣይነፍቀደን ክብል ፀኒሑ ብዓበይቲ ዓዶን መሻይኹን ገይሩ እዚ መልእኽቲ የሕልፍ ኣሎ እቲ ፅምዶ ማለት እዩ ስለዚ ኣብዚ ዓቢ ህዝባዊ ምንቅስቃስ የለን እዚ ኣብ ታሪክ ዝፀሓፍ እዩ ሓጂ ኢብራሂም ዝያዳ ዕንቆቱ ምናልባሽ በማሕረኛ ደድለይካ ሓቶታት ተሓቶ ኣብ መስመር ረኽበካ ኣብ ቦርደር ኤርትራን ዓፋርን ዝካየድ ዘሎ ፅምዶ ኢኹም ትከታተሉ ፀኒሕኩም ኣብ መንጎ ህዝቢ ኤርትራን ህዝቢ ትግራይን ህዝቢ ዓፋርን ህዝቢ ኤርትራን እናተኻየደ ዘሎ ፅምዶ ኣብ ቦርደራት እዩ ኣብ ዝሓለፈ ኣብዚው ከታፈነዎ ዘሕለፍናልኩም ቁርብትላን ካብቲ ቦርደር እትው ኢሉ ናብ መንደፈራ ከባቢ በፂሑ እዩ ሕዚ መላእ ህዝቢ ኤርትራን ህዝቢ ትግራይን ጥራሕ እንተይኮነ ህዝቢ ዓፋር እውን ነቲ ፅምዶ ተሓዊስዎ ብጣዕሚ ብዝገርም ኩነታት ከምቱ ተከታተልዎ ፀናሕኩም ካብ ዝተፈላለዩ ከባቢታት ዓፋር ነቲ ፍሉይ ሓይሊ ናይ ዓፋር ጠጠው ንኸብሎ ተዳልዩ ዝነበረ ፍሉይ ሓይሊ ናይ ዓፋር ጥሒሱ ንመከላከያ ናይ ኢትዮጵያ ጥሒሱ ሸፋቱ ናይ ትግራይ እውን ክሕግዙ ኣብኡ ተመዲቦም ንዕኦም እውን ጥሒሱ እዩ ናብ ባዳ በፂሑ ስለዚ ሎሚ ኣብ ባዳ ዝግበር ዘሎ ፅምዶ ከምቲ ዝሰማዕኹሞ 4-5 መልእኽትታት ተመሓላሊፍዎ ኣሎ ቁፅሪ 1 ህዝቢ ትግራይ ኣብ ዝሓዘ እዋን ኮነ ተባሂሉ ኣብ ልዕሊ ትግራይ ጦርነት ንምኽፋት ኩናት ንምኽፋት ዝኸይድ ዘሎ ብልግና እዩ ዘሎ ሓጂ ኢብራሂም ስለዚ እዚኡ ኣብ ልዕሊ ትግራይ ጦርነት ክኸፍት ኩናት ክኸፍት ፍጹም ኣይንፈቅድን ዝበለ ህዝቢ ምዃኑ ህዝቢ ዓፋር ብግልፂ ሓጂ ኢብራሂም እናገለፆ ፀኒሑ መማሓደር እየ ናይ ህዝቢ መራሒ እየ ዝብል ሓይሊ ኣብ ልዕሊ ህዝቢ ኩናት ኣይኸፍትን ቅድሚ ሕዚ ዝነበረ እኳስ ኣብ ልዕሊ ትግራይ ዝተፈፀመ የጉየና ኣሎ ድሕሪ ሕጂ ግን ንሕና እንዳሃለና ኣብ ልዕሊ ትግራዋይ ዝፍፀም ፍጹም ኣይህሉን ዝብል ከም ዝነበረ እዩ ቀፂሉ ህዝቢ ዓፋር መሳርሒ ገይሩ ህዝቢ ዓፋር ዓውደ ኩናት ገይሩ ኣብ መንጎ ኤርትራን ኢትዮጵያን ኩናት ከፊቱ ህዝቢ ዓፋር ኣጥፊኡ ክነብር ዝደሊ ሓይሊ ምዃኑ ንርዳእ ኢና እዚ ከዓ ፍጹም ኣብ ርእሲ መሬት እንዳሃለና ኣብ ልዕሊ ህዝቢ ዓፋር ከምዚ ዓይነት ፍርዲ ኣይፍረድን እዩ ይብል ነይሩ ሓጂ ኢብራሂም ከም ዝሰማዕኹሞ ብድሮን ይኹን ብኻሊእ ይኹን ህዝቢ ትግራይ ዘጥቅዑ ዘለዉ ግን ክንፋረዶም ኢና መፃምዲ ማለት እዚ እዩ ምፅማድ ንኻሊእ ኣይኮነን እቲ ዝኸይድ ዘሎ ብዙሕ ሰብ ድላይ ክትርጉሞ ክእል እዩ ተፈተወ ተፀልአ ግን እቲ ፅምዶ ሰላም ክሰፍን ኣለዎ ዝብል ትርጉም እዩ ዘለዎ እዚኣ እታ ትርጉማ ሕዚ ከምዚ ሓደ ግዜ ተንዘቕረበን ዝነበሩ ሕቶታት ኣልዒሎም እውን ይኸዱ እንዲዮም ናተይ ሕቶ እንታይ ነይረን እስራት ፈትሑ ካብ መሬት ናውፁ መእኸል ይኹን ምሁራን ይእተውዎ እንድየን በዚአን መዓዝን ከመይን ይኾና እዚአን ዝብል ኣብ ርድድእ ስለ ዝበፅሕና ክንረዳዳእ ከም እንኽእል እውን እምነት ስለ ዘለኒ እየ ሕዚ ከምዚ ዓይነት ከይዲ ንኸድ ዘለና ብትኽክል እውን ጀሚሮም እዮም እስራት ፈቲሖም እዮም ካልኦት እስራት እንተሃልዮም ብሕጊ ዝፍረድ ብሕጊ እናተፈረደ ግን ብግልፂ እናወፀ ከም ዝኸይድ ምንም ጥርጥር የብሉን ንሱ እውን ስለ ዝኾነ ትርድድእና ማለት በዚ ክርድኦት ህዝቢ እቲ ተስፋ ናይ ፅምዶ ቀሊል ኣይኮነን ብግልፂ ኣብ ባዳ እዮም እኒአው ሕዚ ብድሮን ክንወቕዓኩም ኢና ኢሎሞም እዮም ተህዝቢ ግን ጥሒሱ ኸይዱ ድሮንኩም ሒዝኩም ንዑ ሓቢርና ምስሓትና ንኸፍላ ከምዚኣ ኢልዎ ብኸላሽን ሞኪሮሞም እዮም ብእምባን ብሽንጥሮን እናጣሓሲኦም ከይዶም ክንዱ ዝኣክል መስዋዕትነት ከፊሉ ዝኸደ ምዃኑ ህዝቢ ዓፋር ጎረቤት ህዝቢ ኩሉ ትግራይን ኤርትራን እውን ሓዊሱ
ክርዳእሉ ክእል ኣሎ ካብኡ ግን ዓፋር ሰለስተ ተራኺቡ ዘሎ ሕዚ ስቑኢሉ ከይመስለኩም ናይ ኢትዮጵያ ዓፋር ናይ ኤርትራ ዓፋርን ጥራሕ ኣይኮነን ናይ ጅቡቲ ዓፋር እውን እንተይተረፈ ዓፋር እዩ ኤርትራ ዓፋር ሃገርነቱ መንነቱ የኽብር ዓፋር ህዝቡ ሓዉ ግን ሕሊፈ ይህብን ይትረፍደን ዓፋር ንትግራይ እውን ሕሊፈ ይህብን እዩ ዝብል ነበረ ሓጂ ኢብራሂም ሰምዕዎ ዝነበርኩም እሞ ሰላም ክሰፍን ክኽእል ኣሎ ሰላም ክስበኽ ክኽእል ኣሎ ኣብዚ ናይ ፅምዶ ከይዲ ዝግበሩ ኩሎም ኩሉና ደጊፍና ክንከይድ ክንክእል ኣለና ሕቶ እንተሃሊና ግን ክነቕርብ ናይ ግድን እዩ ሕዚ ሓደ ግዜ ቁስሊ ከይሕሞ ኢልካ ዘይነኽእካዮ ዘይሓፀውካዮ ዘይፈተሽካዮ እንተሓሊፍካ ካልኦት ፀገማት ክመፁ ስለ ዝኽእሉ ምፍታሽ ፅቡቕ እዩ ምሕታት ፅቡቕ እዩ ግን ግቡእ ብዝኾነ መንገዲ ልክዕ ከምታ ደደቢት ተኸተልና እታ ፅምዶ ፈትለ ከይበልናን ኣይለቐቕናን ካብቲ ፅምዶ እንታይ ደኣ ሕቶታትና ግን ንሓትት ነርና ተመሊሶም ዶ ጀሚሮም ኣለዉ ንቅድሚት ከክነምልሶ ዲና ብደንቢ ርድድእ ኣለና ደኸሙ ኦፍኮርስ ተደዋዊልና ከምዚ ምዝራብ እንተኽኢልና ዋይናት ዘይኾነሉ ምክንያት የለን ባህሊ እየ በፅምዶ ንቅድሚት ክቕፅል ክኽእል ኣለዎ ፍቕሪ ክስዕር ክኽእል ኣለዎ ኣብ ኮሪደርና ኣብ መንጎ ኤርትራን ትግራይን ኤርትራን ዓፋርን ትግራይን ዓፋርን ኣምሓራን ትግራይን ኣምሓራን ኣብ ካልኦት እውን ትግራይን ሱዳንን ክኾን ይኽእል ኤርትራን ሱዳንን እውን ሰላም ክኸውን ፍቕሪ ክኸውን ልምዓት ክኸውን ክኽእል ኣሎ ነዚ ከዓ ደደቢት ግንባር ቀደም ኮይና ክትቃለስ እያ እሺ ቤተሰብ ከምቲ ሰማዕሞ ይመስል ናይ ሃይለ ደደቢት ዘለኩም ሓሳብ ሕዚ እውን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ እስቲ ናብቲ ዝቕፅል መደበይ ክወስደኩም ንሱ እውን ጀነራል መዲድ ምስ መድህን ዝገበሮ ፃኒሕት እኒአ ተኸታቲልና ንመለስ ኤርትራ ክንታኮስ ዘይተገበረ ፃዕርን ሸርሕን የለን ይንገብረ ምንታይ ፌደራል ከፊትዎ ኮይዱ እቲ ናይ ኤርትራን ናይ ትግራይን ደንበር ምንታይ ፌደራል ከይዱ ክንበኣስ ምእንቲ ኮይ ውፅኡ ይተወፅኡ ክንታኮስ ኮይ ክንታኮስ ሴራ ኮይ እንታይ ከም ዝግበርስ ኣብ ቅንዕና እንተኾንካ እንታይ ከም ዝግበር ይፍለጥ ኣብዘይ ቦታኹም ኣለኹም ኤርትራ እውን ውፅኡ ትግራይ እውን ምስ ኤርትራ ትገብሮ ትንኮሳ ብሕጊ እንተዘይኮይኑ ብሓይሊ ብጉልበት ዝግበር ነገር የለን ኤርትራ እውን ካብ ናይ መሬት ትግራይ ውፅኡ ኢሉ መንግስቲ ፌደራል ክዕርዮ ዝግባእ ዝነበረ እዩ ክሕዝቦ ዝግባእ ቦታ ትሕዝ ኣቢሉ ውፅእ ኢሉ ድላይኩም ተስተታኸሱ ያው ተታኸሱ እዩ በዋናነት እዚ ንሕና ይገበርና ብሰላማዊ መንገዲ ከፍታሕና ጌርና ፌደራል እንተዘይፈቲሕና እንታይ ዳ ንገብር ተደራራቢ ኢና ምስኦም ፈትሖ መስመር ኮይና ዳ ንፈትሕ ስለዚ እዚ ምስ ኤርትራ ጥምረ ምናምን የተዋሃይሎ ከምዚ ተዋሃይሎ ብዙሕ ዝረብሉ ተደለየ ንምንታይ ዘይተዋግኡ ንምንታይ ዘይተታኮሱ ንምንታይ ሰራዊት ትግራይስ ትንኮሳ ገይሩ ወይ ኤርትራ ትንኮሳ ገይራ ምስንታይ ንባዕሎም ኣብ ኩናት ዘይተፀመዱ እዩ እዚ ከዓ ይንገብረል ኩሉ ብሰላማዊ መንገዲ ክንፈትሖ ኢና ንፅዕር እዚ ማለት ግን ድሌትን ባህግን ህዝቢ ትግራይ ሕሊፍና ክንህብ ኢና ማለት ኣይኮነን ዝኾነ ሓይሊ ስለዚ ምስ ናይ ኣምሓራ ሓይልታት ይኹን ምስ ናይ ኤርትራ ይኹን ብሰላማዊ መንገዲ ክንፈትሖ ብሰላማዊ መንገዲ ክንመሓዞ እሺ ቤተሰብ ከምቲ ሰማዕሞ ይመስል ናይ ጀነራል መዲድ ዘለኩም ሓሳብ ሕዚ እውን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ እስቲ ናብቲ ዝቕፅል መደበይ ክወስደኩም ንሱ እውን ውድብ ሕወሓት ቦምበር ዶክተር ደብረፅዮን ዝበለኒ ተኸታቲልና ንመለስ ካብ ህዝብታት ትግራይን ኤርትራን ጀሚሮሞ ዘለዉ ርክባት እንታይ ውፅኢት ኣምፂኡ ኣሎ እዚ ንምብራኽ ዝግበር ዘሎ ስራሕትታት ኣለዉ ምስ ጎረባብቲ ክልላትን ሱዳንን ርክብ ህዝቢ ንህዝቢ ምጥንኻር ዝግበር ዘሎ ስራሕቲ እንታይ ኣለዉ ገረም ማለት ሕዚ ዘሎ ኩነታት ቀድሚ ምግላፅ እቲ ምስ ኤርትራ ተኣሳሰረ እንታይ መወገሲ እዩ ጎረቤት ምዃኑ ፍሉጥ እዩ መወገእ ምንበርና ይፍለጥ እዩ ብዙሕ ጉድኣት በፂሕና እዩ ምስ ናይ ኤርትራ ምስ ናይ ኢትዮጵያ መንግስቲ ይኹን ምስ ካልኦት ሓይልታት ኮይኖም ዝፈፀሞ ወራር ዝርዝር ይፍለጥ እዩ ስለዚ ምስታ ስምዕ ፕሪቶርያ ተኣሲርና ተጀሚሩ ዝነበረ ከይዲ በቲ ስምዕ ፕሪቶርያ መሰረት ወረድ ክወፅእ እዩ
ከም ኩሉ ኤርትራውን ዝሓዝዎ ቦታታት ምስኦም ብሓቢር ማለት ዝሕረጉ ግን ዝሓዝዎ ቦታታት ስለ ዘለው እቶም ናይ ማሕራ ዕጡቃትን ዝሓዝዎ ስለ ዘለው ያው ተደሪቦም ዋላ ይኮኑ ማለት እዩ ንሳቶም ይውፅኡ ስለ ዝተባሃለ እቶም ካልኦት ሓይልታት ብዘይካት መከላከያ ብተደጋጋሚ ኣውፁና ንኩሉ ወራሪ ዝበሃል ሓይሊ ላፍታ ናይ ፕሪቶሪያ መሰረት ናፍተ ናይ ኣፍሪካ ሕብረት መድረኻት ብፅሑፍን ብቃልን ብተደጋጋሚ ኣብተን ዝረኸብናለን ይቐርብ ነይሩ ኣብታ ቀፃል ክትረኸብ ከላ ክትጋመገም ድያ ዝተሰርሐለን ናልክዓ ትኸይድ ማለት ኣይወፁን ህዝቢ ነው የተመለሰን እናተባሃለ ወይ ዘተ የተጀመርኩም ትነልዕና ማለት ሪፖርት ከም ዘለዎ ዝቐርብ ተገብረ ርክባት ተልዩ ተገብረ ፍልይ ዝበለ ተፈፀመ እንተሃልዩ ተኣሰረ ወይ ጉድኣት ዝበፅሑ እንተሃልዩ ኩሉ እናተገለፀ እዩ ዝኸይድ እንታይ ነይሩ እቲ መልሲ ዳርጋ ብተኸታታሊ ገና ንውን ተሳትፍ ኩለን ድሓር ማለት እዩ ናንታይ እውን ሓላፍነት ስለ ዝነበረ ነቲ ብዛተይ ኣካል ዝመርሐውን ስለ ዝነበርኩ ኣብ ቦትኦም እዮም ዘለዉ በቲ ስምዕ ናይ ቀደም ናይ ዶብ ስምዕ መሰረት ኣብ ቦትኦም እዮም ዘለዉ ንስኹም እውን ዝወሰንኩሞ እዩ ቀደም ኢህዴግ ዝወሰኑ እዩ ዳርጋ እንታይ ትብሉና ኣለኹም እዩ ዝወፅእ ሰብ የለን ናይ ኤርትራ ዝወፅእ የለን ወረ ሰጊሮም ካብቲ ግዛዕ እውን ኣብዚ ሓደ ንሱ እውን ብኣግባብ ይኮን ዘለዎ ዲፕሎማስያዊ መንገዲ ብዘተ እዩ ንሱ ይኮን ዘለዎ ስለ ሒዘዮ ሰብ ይበሃል እሱ ብዘተ ክኾን ኣለዎ ድሓን ክነፅንዖ ኢና በቃ እዚ ነፅንዖ ኢና እዩ ስለዚ ብፌደራል መንግስቲ ክስራሕ ዝግብኦ ስለዘይተሰርሐ በቲ ናይ ስምምነት ፕሪቶሪያ መንገዲ ናይ ኣፍሪካ ሕብረት ስለዘይተፈፀመ እሺ ቤተሰብ ከምቲ ዝሰማዕኹም ይመስል ናይ ዶክተር ደብረፅዮን መልእኽቲ ዘለኩም ሓሳቡን ሕዝቡን ኣብ ኮመንት ክትቡ ትኽእሉ እዚ ለቤተሰብ ናፍቲ ናይ መወዳእታ መደበይ ክወስደኩም እስቲ ብዛዕባ ኣወል ስዒድ ሓንቲ መደብ እኒኣ ተኸታቲልና ንመለስ ስኻ ማጂሻን ኢኻ ኣምላኽ ሓጊዝና ከም ዝኾይኑሎ ነዚ ሰጊርካዮ ኣብዚ ትግራይ እዩ ኣብዚ ኤርትራ እዩ ተማኪና ክትሪኣ ዘለኻ ኣብ መንጎ ክልቴና እዞም ክልተ ኣሕዋት እሲ እዞም ክልተ ሓደ ህዝቢ ራይዶ ወዲና ዶ መስለካ ሽግርና ኣወለ እዚ ፅምዶ ኦፍኮርስ ኣብይ ሃገርና ኣብዚ ይኸውን ነይሩ ዲቐዳ ኣይኸውን ሕጂ ኣብ ክልቲኡ ክድቅስ ይኽእል ማለት እዩ ኦፍኮርስ ንከምዚ ብፍላይ ተደቂስና ከምዚ ለተደቀስ ሓደ ኦፍኮርስ ኣብዚ ኣይኮነን ነይሩ ራይት እዚ ኩሉ ሻዕ ሰብ እንድሕር መቐቐል ጀሚሩ መጀመርያ እዚ ዘሎ ህዝቢ እዩ ዝህሰ ለኻ እዚ ይድብደል ህዝቢ እዚ ራይት ኣብ ዝኾነ ቦታ ኮንካ ፖለቲካ ክትሰርሕ ንስኹም ከምዚ ክትብል ቀሊል ኣብዚ መፂኻ ኣብ ውሽጢ ህዝቢ ኮንካ ክትዛረብ ከለኻ ወይ ክትሓስብ ከለኻ ንባዕሉ ግን ርዲእካ ዘለዎ ርዝነት ህዝቢ ሕጂ ዕዳግኡ ገብር ትርኢ ኣለኻ ኩሉ በቃ ሻይታት ክፉት እዩ ገለ መልእስ ከዓ ኣቲኻ ሕጂ ዛና ኣንበሳ እዩ ሕጂ ዝመሊእ ኣሎ ኣወለይ ኣብዚ ታሪክ ከም ዝስራሕካ ፍሉጥ እዩ ሪሊ ይስማዓካ ዶ ተዓወታት ተመዝግቦ ዘለኻ እቲ ኣጀማምርኡን ፍጻሜታቱ ከምዚ ትሪኦ ከምዚ ዓይነት ሰላም እንታይ ይስማዓካ ባይ ብዛዕወት እዚ ምስ ኣምላክካ ክትዛረብ ከለኻ ምሸት እንታይ ይስማዓካ ዝወዲ እሺ ቤተሰብ ከምቲ ዝረኣኹሞ ይመስል ቪድዮ ዘለኩም ሓሳብ ሕዝቡን ኣብ ኮመንት ክትቡ ትኽእሉ ኢኹም እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም ብኻሊእ ቪድዮ እስካዕ ንራኸብ በብዘለኹም ሞ ይመችኹም እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ መችኹም شر أسي شر لايك شر أسي شر لايك شر أسي شر لايك شر أسي